سلام زخبركم تعزبتنا نلومعات حزنا لكم متينا دلنا حصرت زيناتات أولمبيكاوي تقداماي بنيام ግርማይ ምስ ክለቡ ኣብ ፓሪስ ኒስ ንምስታፍ ናብ ፈረንሳ ኣቕኒዑ ቱርካዊት ኮንቲኔንታል ኢስታንቡል ጽባሕ ቀዳም 7 መጋቢት 4 ኤርትራውያን ሒዛ ክትሳተፍያ ኣብ እስራኤል ዝርከቡ ዜጋታት ኣሜሪካ ብህጹጽ ክወጹ ተነጊሮም ኣርስታት ኢኹም ክትካታተሉ ጸኒሕኩም ዝርዝራቱ ኦሎምፒካዊ ተቀዳዳማይ ቢንያም ግርማይ ምስ ክለቡ ኣብ ፓሪስ ኒስ ንምስታፍ ናብ ፈረንሳ ኣቕኒዑ ብዳይሬክተር ክለብ ድሮር ፔካች እትመራሕ ኤርትራዊ ተቀዳዳማይ ቢንያም ግርማይ ዝርከባ ጉጅለ NSN ሳይክሊን ታይም ኣብቲ ታሪኻዊ ኢላ ዝገለጸቶ 8 መድረኻት ዘጠቃልል ፓሪስ ኒስ ንፈለማ እዋን ናይ መድረኽ ዓወት ክጭቡጡ ተቀሪባ ትርከብ እቲ ዳይሬክተር ካብ ቃላቱ ከምዚ ይብል ንፓሪስ ኒስ ከም ቀንዲ ዕላማና ኣብ ኩሉ መድረኻት ንምዕዋት ኣበርቲዕና ክንሰርሕ ኢና ኣብ ጫማልያ ኣብ ቅጽበታዊ ውድድር ናይ ሽኳ ስፕሪንት ካታጎሪ ነዚ ኩሉ ዘማልእት ኣባይ ጉጅለ ሒዙ ናብ ዘቕናዓ ኣብ ቃለ መሕተቱ ኣነጺሩሎ ገለ ካብ ኣቶም ሒዙዎም ተበግሱ ዘሎ ተቀዳደምቲ ጋንታ ብሽክለታ NSN ኣብ ፓሪስ ኒስ ካብ 8 ክሳብ 15 መጋቢት ተሳተፍ ተቀዳደምቲ ሉዊስ ኣስክ ጊላም ቫይቭን ቢንያም ግርማይ ማቲስ ሉቨር ራያን ሙለን ራይሊ ሺሃን ቶም ቫን አስፕሮክ ዳይሬክተር ስፖርት በዓሉ ድሮር ፔካች ISR ማለት እዩ ካፕቴን አምባሳደር ቢኒ ዝተዛረቡ ኣብ ናይ ቅጽበታዊ ውድድር ቢኒ ስለዘለና ንቢኒ ክንሰርሓሉ ኢና ብመቀጻል ኣብ ናይ ውልቂ ናይ ግዜ ውድድር ተቀዳደምቲ ሉዊስ ኣስክ ክሰርሕሉ ምዃኖም ሓቢሩሎ ወድጋንቱ ቢንያም ግርማይ ብርጣናዊ ተቀዳዳማይ ሉዊስ ኣስክ ኣብ ነሐሰ 2025 ምስጋንታ ናይ 3 ዓመት ውዕል ዝፈረመ ኮይኑ ኣብ ናይ ግዜ ተቀዳዳማይ እዩ ክሳብ ሕጂ ቢንያም ኣብ ዝተሳተፈለን ውድድራት ከም ቀንዲ ናይ ሊድ ኣውት መራሒ ኮይኑ ብቢንያም ክሳብ መወዳእታ ኪሎሜትር መሪሕዎ ጉቡእ ስሩሑ ኣብ መፈጻም ዝርከብ እዩ ዝሓለፈ ወርሒ ለካቲት ቢንያም ናይ መድረኽ ኣብ ክላሲክ ዲ አልማሪያ ንኽዕወት ተዳጋጋሚ በቲ ናይ ሽዑ ዝነበረ ኮመንታተር ሽሙ ይጥቀስ ነይሩ ማዓስ ዝጥራይ ኣብ ዝነበረ ቅጽበታዊ ውድድር እንካን ሃባን ንቢኒ ቦታ ከተሕዝ በኣባል ተቀዳዳማይ ሎቶ ኢንተርማርሽ ተደፊኡ ኣብ መውደቕቲ ንስክላ ዘምለጠ ናይ ማልያ ማለት ተሓያል ናይ ጋንታ ተቀዳዳማይ እዩ ጽቡቕ ዕድል ንቢንያም ግርማይ NSN ጋንቶን ቱርካዊት ኮንቲኔንታል ጋንታ ኢስታንቡል ሳይክሊን ቲም ጽባሕ ቀዳም 7 መጋቢት ና4 ኤርትራውያን ኣብ መሳርዓ ሰሊፋ ኣብ ናይ ሓደ መዓልቲ ክትሳተፍያ እዛ ናይ ኤርትራውያን ተቀዳደምትናት ናይ ኤልበርሃነ መትከል እዮብ ዓወት ኣማን መዋእል ግርማይ ሓቂፋ ትርከብ ጋንታ ኣብ ዝሓለፈ ሰሙን ኣብ ሩዋንዳ ኣብ ዝተፋላለየ ኣብ ቀዳማይ መድረኽ ብመዋእል ግርማይ ናይ ሳልሳይ ደረጃ ብምርካብ ኣብ ሻሙናይ መድረኽ ጋር ብመንገድ ዓወት ኣማን ናይ ህርኩት ተቃላሳይ ሽልማት ንምርካብ ኣብ ፖዲም ክዲብ ክኢላ እያ ጽባሕ ዘካይዶ ውድድርካ ጽቡቕ ዕድል ንመንየልኩም ኣብ እስራኤል ዝርከቡ ዜጋታት ኣሜሪካ ብህጹጽ ክወጹ ተነጊርዎም ኤምባሲ ኣሜሪካ ኣብ ኢየሩሳሌም ኣብ እስራኤል ዝርከቡ ዜጋታት ኣሜሪካ ንገዛእ ርእሶም ዘድሊ ናይ ጸጥታ መደባት ብምውጻእ ብዝከኣል መጠን ካብታ ሃገር ክወጹ ኣጠንቂቑ እዚ መጠንቀቕታ ዝወፀ ድሕሪ እቲ ኣብ ሞንጎ እስራኤልን ኢራን ዝተኻየደ መጥቃዕቲ ምላሽ ኣብቲ ዞባ ዘሎ ወጥሪ እናገደደ ብምኻዱ እዩ እቲ ኤምባሲ ኣብዚ እዋን እዚ ንዜጋታት ኣሜሪካ ክወጽእ ወይ ብቐጥታ ክሕግዝ ከም ዘይክእል ገሊጹ ኣባላት እቲ ኤምባሲ ስድራ ቤቶም ካ ጸጥታ ተሓዊሱ ስለዝኾነ ኣብ ማዕቆብ ቦታታት ቀረባ ክኾኑ ተነጊሮም ኣሎ ዜጋታት ኣሜሪካ ብምፍላይ ናይ ጸጥታ ኩነታት ክካታተሉ ናይ ማዕቆብ ቦታታት ኣበይ ከም ዘሎ ክፈልጡ ባዕሎም ናይ ውጽኢ መደባት ክዳለው ተላብዮም ሚኒስትሪ ቱሪዝም እስራኤል ናብ ገለ ዶባት ዝወስድ መጓዓዝያ ኣዳልዩ እኳ እንተኾነ ኤምባሲ ኣሜሪካ ግን ነዚ መጓዓዝያ ምጥቃም ድሕነቱ ከም ዘይውሕስ ኣጠንቂቑ